ሰላም ሰላም ዝኸበርኩም ተኸታተልቲ ናይዚ ቻናል ሰላም ናይ እግዚኣብሄር ምስ ኩላኻትኩም ይኹን እንዳበልኩ ሎም መዓንቲ ሒዘልኩም ቀሪበ ዘለኹ ኣብ ሃገረ ካናዳ ዘጋጠመ ጉዳይ እዩ ከም ኣርእስቱ ከም ዝረእኹሞ ማለት እዩ። እሺ፣ ኣብ ሃገረ ካናዳ ትማሊ ብዕለት 6 ወርሓ 12/2019 ኣብ ዝተገብረ መንፈሳዊ ኣኼባ ናይ ካናዳ ሃገረ ስብከት ኣኼባ ገይሮምሎም ኣብ ሓንቲ ንእሽተይ ደሴት ኣብታ ቤተ ክርስትያን ማለት እዩ። ኣብዚ ኣኼባ እዚ እቶም ኣቦ ኩሉ እቲ ንህዝቢ ክወሃብ ዝግባእ ማዕዳን ምኽርን ድሕሪ ምምካሮም እቲ ቤተ ክርስትያን ኣቦ ይቕይር ስለ ዘሎ ቀሺ ይቕይሩ ስለ ዘለዉ ኣብኡ ዘለዎም ሓሳብ ንህዝቢ ክሓቱ ኣብ ህዝቢ ክሓትት ወይ ዝጎደሎ ነገር ከማልኣሉ ክሓቱ ምስ ሓትትዎም እቶም ኣቦ እቶም መእምህናት ናይቲ ቦታ ኤርትራውያን ማለት እዮም፣ ንሕና ብቋንቋና ኣይቅደሰልናን ነይሩ፣ ቅዳሴ ከም ዘሎ ደኣ ፈሊጥና ኣሜን ክበሃል ከሎ ኣሜን፣ ካልእ ክበሃል ከሎ ከዓ ካልእ ንብል ነርና እምበር ብቋንቋና ስለ ዘይኮነ ኩሉ እቲ ዝግበር ኣይንሰምዖን ኣይንብሎን ነርና። ስለዚ ብቋንቋና ዝቕድሰልና ኣቦ እንተ ዝግበረልና ተባሂሉ ምስኦም ሓደ ቀሺ ካብ ኢትዮጵያ ዝመፁ ቀሺ ገብረ መድህን ዝበሃሉ ማለት እዩ ኣብኡ ስለ ዝነበሩ እዞም ኣቦ እዚኦም ስለ ዘለዉና እቲ ስራሕ ንዓ ኣቶም እንተ ዝውሃብስ ብቋንቋና እንተሰብከልና ኢሎም መሕፅንቶኦም ኣቕሪቦም ማለት እዩ። ኣብዚ ኣጋጣሚ ነቶም ቀሺ ዝተዋህቦም መልሲ ካብቶም ሃገረ ስብከት ናይ ካናዳ ማለት እዩ እዚ ስራሕ እዚ ክተካይዱ እንተኽኢልኩም ኣቶ ቀሺ ገብረ መድህን ካብ ኣቦና ኣብና ኣንቶኒዮስ ናይ ሰርተፊኬት ወረቐት ናይ ቅሽነት ዝተቐበልኩም ወይ ድማ ካብ ናይ ሰሜን ኣሜሪካ ናይ ቅሽነት ወረቐት ዝተቐበልኩም እንተኮይንኩም ጥራሕኹም ክተገልግሉ ትኽእሉ፣ ብድሕሪ ኣቦና ኣብና ኣንጤኖስ ዝተቐበልኩም እንተኮይንኩም ክተገልግሉ ኣይትኽእሉን ኢኹም ዝብል መልሲ ምስ ተዋሃቦም እቶም ቀሺ ገብረ መድህን ኣነ ቀሺ ገብረ መድህን ኢሎም ጠቂሞም ዝነበሩ ነቲ መልሲ ክህቡ ግን ክትስኡ ኣይፈተውን። ጉዳይ ኣኼባ ተወዲኡ ኩሉ ስነ ስርዓት ብኣገባብ ተወዲኡ ሰብ ኣብ ዝፋነሉ ዝነበረ ሰዓት ግን ቀሺ ገብረ መድህን ንህዝቢ ካልኣይ ግዜ ኣኼባ ገይሮምሎም ማለት እዩ። ቀሺ ገብረ መድህን ኣኼባ ድሕሪ ምግባሮም መኽፈቲ ዘረብኦም ኣነ ካብ ኣቦና ኣብ ናይ ኣንጦኒስ ናይ ዲቁና ሰርቲፊኬት ነይርኒ ኣለኒ፣ ቅሽነት ግን ካብኡም ኣይተቐበልኩን። ስለዚ ንዓይ ቀሺ ዲኹም ትብሉኒ ዋላስ ዲያቆን ኢሎም ነቶም ህዝቢ ኣብዝሓትትሉ፣ እቶም ህዝቢ ድማ እዞም ኣቦ ዝብሉካ ዘለዉ ስራሕ እንተኽኢልካ ግበሮ እንተ ዘይክኢልካ ከዓ እዛ ዝብሉካ ዛታ ምስርሕ ዘላ ኢሎም ምስ መለስሎም፣ ቀሺ ግን ብዘለዎ ሱእ ክብል ስለ ዘይፈተወ ንሱ ካብ ኣቦና ኣብ ና ኣንጦኒዮስ ማዕርግ ዘይመቐበሊ እዩ። ምክንያት ኣቦና ኣብ ና ኣንጦኒዮስ ክብሪ ማርያም ዘይፈልጡ ወይ ድማ ክብሪ ማርያም ዘይግድሶም ከም ዝኾኑ እዩ ተዛሪቡ ማለት እዩ ቀሺ ገብረ መድህን። ካብዚ ብጣዕሚ ብዙሕ ነቲ ዝተዛረቦ ዘረባ ዓፀፌታ መልሲ ክህቦ እኳ ብክትካሃርሞ እንተደለዩ ኣገላገልቲ በዚሖም ግን ቀሺ ገብረ መድህን ዳሓን ወፂሎ ማለት እዩ። እዚ ቀሺ እዚ ንምንታይ ከምኡ ኢሉ ወይ ንምንታይ እዮም ከምኡ ዓይነት መልሲ ሂቡ እንድሕር ኢልና ኣቦና ኣብና ኣንጦኒዮስ ካብ ዝእሰሩ 14 ዓመት ድሕሪኦም ዘለዉ መብዛሕትኦም ካህናት ማለት እዮም ብዙሓት ድሕሪ ኣቦና ኣብና ኣንጦኒዮስ ዝተቐበሉ ብፍላይ ሕጂ ኣብ ኣገልግሎት ናይ ክሊ ካብ 30 ክሳብ 45 50 ዓመት ዘለዉ ካህናት ድሕሪ ኣቦና ኣብና ኣንጦኒዮስ ማዕርግ ዝተቐበሉ እዮም። እዞም ኣቦታት እዚኣቶም ክብሮም ናይ ኣቦና ኣብና ኣንጦኒዮስ ክብሪ ናብ ስልጣን ምምላስ ማለት ናታቶም ናይ ዓመት ስልጣኖም ምቕንጣጥ ስለ ዝኾነ ኣቦና ኣብና ኣንጦኒዮስ ብዘለዎ ክፀንሑ እንተኽኢሉ ከዓ ብዘለዎ ክኸዱ ዝምነዩን ዝፅልዩን ካህናት ብዙሓት እዮም። ሓደ ካብኣቶም ካ ቀሺ ገብረ መድህን ኣብ ሃገረ ካናዳ ትማሊ ውርደቱ ተኸናኒቡ ውዒሉ ማለት እዩ። እሺ፣ የቐኒለይ ስለ ዝሰማዕኹምኒ ቻነለይ ብእግዚኣብሄር ተሓጐሱ ትብል ቻናል እያ። ፅባሕ ንጎ ዘጋጥሙና ሓደሽቲ ነገራት ኣብ ቤተ ክርስትያንና ዝግበሩ ግፍዕታት ኩሎም ሒዘልኩም ክቐርብ እየ።
سلام نه اگزابهر مسکول لخات کمی خون اتام بخبر آبوداتن بخبر اگزابهرن زیت حبانو دم ما کبرات کم سب کس عزفتال کم وی سب سگ عز خبر کم کم نایک اشی جبر مدهن زخان الرعای خم وردات کم کاری با کم زلا فلیت کم تنسحو وی تبع مس دیو کم زلا خم بوتا خا خد گرفو بتحت نان حتو کم یا غنی لی مسایسلت سنح کم سلام نه اگزابهر مسکول لخات نه خون چانلی سابسکرایب بمگوار بیت سب کنو سسنایو